ፋሽስት አብይ አህመድ አብ ልዕሊ ህዝቢ ትግራይ ኩለ መዳያዊ ዕፅዋ ብምግባር ዝፍፅሞ ዘሎ ገበን ዘርኢ ምጥፋእ ተግባሩ ጠጠው ንኽብል ዓለምለኻውያን ትካላት ገበርቲ ሰናይ ፃዕሮም ክሕይሉ ትካላት ሃይማኖት ትግራይ ፀዊዖም ምስ ጦፋ ጡሃ ተወሳኺ ኣለዎ። ፋሽስት አብይ አሕመድን መሻርክቱን ህዝብን መንግስትን ትግራይ ንምንብርካኽ ምስ ወረርትን ተስፋሕፋሕትን ሓይልታት ብልፍንቲ ብዝኣተውዎ ኩናት ኣብ ልዕሊ ትግራይን ተጋሩን ገበን ዘርኢ ምጥፋእ ፈፂሙን ኣብ ምፍፃምን ይርከብ። እዚ ዘርኢ ናይ ምፅናት ተግባሩ ጠጠው ንኸብል ብመንግስትታት ዓለም በብግዜኡ ንዝቐረበሉ ፃውዒት ብምንጻግ ድማ እዚ እኩይ ተግባሩ እናቐጸለሉ ይርከብ። እዚ ፋሽስታዊ ሓይሊ ዘካይዶ ዘሎ ዘርኢ ናይ ምጥፋእ ተግባሩ ጠጠው ከብልን እቲ ኩናት ብሰላማዊ ዘተን ክፍታሕን ብተደጋጋሚ ብወገን መንግስቲ ትግራይ ንዝቐረበሉ ፃውዒት ሰላም እውን እንተኾነ ብምንጻግ እቲ ዝጀመሮ ዘርኢ ናይ ምፅናት ተግባሩ ይቕፅለሉ ኣሎ። ነዚ መበገሲ ብምግባር እውን ቤት ፅሕፈት ትካላት ሃይማኖት ትግራይ ህዝቢ ትግራይ ብተስፋሕፋሕትን ወረርትን ሓይልታት ዝበፅሖ ግፍዕን መከራን ከይኣክል ኣጠናኺሮም ብምቕፃል ሕዚ ድማ ብፋሽስታዊ ሓይሊ ዝግበር ዘሎ ዕፅዋ ንኣደዳ ሞትን ስቓይን ተሳጢሑ ከም ዝርከብ ብምግላጽ ዓለምለኸ ገበርቲ ሰናይ ትካላትን ወኪላቶምን እቲ ብዕፅዋ መሰረተ ልምዓት ብሕፅረት ምግቢ መድሓኒትን ባንክን ንኣደዳ ሞትን ስቓይን ተሳጢሑ ዝርከብ ህዝቢ ትግራይ ኣብ ምድሓን ዛጊድ ዝገበርዎ ፃዕሪ ኣሕይሎም ንኽቕፅልሉ ፀዊዖም። ካብ ዓለምለኸ ገበርቲ ሰናይ ትካላትን መንግስትታትን ናብ ህዝቢ ትግራይ ዝተለኣኸ ምግብን መድሓኒትን ብፋሽሽቲ ኣብይን ሰዓብቱን ይዕገትን ይስረቕን ከም ዘሎ ዝገለጸ ቤት ፅሕፈት ትካላት ሃይማኖት ትግራይ እዚ ዘርኢ ናይ ምፅናት ተግባር ጠጠው እንተዘይሉ እቲ ሕዚ ዝረአ ዘሎ ስቓይን ሞትን ብዝኸፍአ መልክዑ ከም ዝቕፅል ዘለዎ ስግኣት ገሊጹ። በዚ መሰረት ድማ ዓለምለኸ ገበር ሰናይ ትካላት እቲ ኣብ ልዕሊ ትግራይን ተጋርን ዝረአ ዘሎ ሞትን ስቓይን ንምዕጋት ሓደ ተኽሲ ጠጠው ክብልን ፀገማት ብዘተ ክፍትሑን፣ ካልኣይ ወረርትን ተስፋሕፋትን ሓይልታት ካብ መሬት ትግራይ ክወፁ፣ ሳልሳይ ሓገዝ ምግብን መድሓኒትን ንዘድልዮም ወገናት ብዘይወዓል ሕደር ክበፅሕ፣ ራብዓይ መሰረተ ልምዓት ትካላት ወሃብቲ ግልጋሎትን ማለት እውን ስልኪ፣ መጓዓዝያ፣ መብራህትን ባንክን ብቕልጡፍ ክለቀቕ፣ ሓምሻይ ድምፂ ንዘይብሎም ድምፂ ኣብ ምዃን ዝርከቡ ሰራሕተኛታት ሕቡራት ሃገራትን ገበርቲ ሰናይ ትካላትን ምትዕንቓፍን ምብራርን ጠጠው ንኽብል ዓለምለኸ ገበርቲ ሰናይ ትካላት ፃዕሮም ኣሕይሎም ክቕፅሉሉን ብቕልጡፍ ክትግብሩን ቤት ፅሕፈት ትካላት ሃይማኖት ትግራይ ፀዊዑ።